ኣብ ከባቢኹም ብግርህኖኦም ኩሉ ግዜ ሰባት ዝብለጽሎም ብዝኣመንዎም ሰባት ዝከሓዱ ወይ ከዓ ንዝተሓተትዎ ሕቶ እምቢ ንምባል ዝጽገሙ የዋሃት ሰባት ትፈልጡ ዶ? ምናልባት እቲ ሰብ ንስኻ እውን ክትኸውን ትኽእል ኢኻ። ሕጂ ሓደ ሓቂ ክነግረካ፣ ሕያዋይ ምዃን ማለት ዓሻ ምዃን ማለት ኣይኮነን። እዚ ዓለም እዚ ብሓሰውትን ብመታለልትን ሰባት ዝተመልአ ምዃኑ ክትቕበሎ ይግባእ። ሰባት ብቓላቶም ጥራሕ ንእምሮኻ ክቆጻጸሩ ይኽእሉ እዮም። ንዝሎሙዓንቲ ንምሃሮ ትምህርቲ እንተዘይፈሊጥኻ ግን ንብረትኻ ጥራሕ ዘይኾነስ ክብረትኻን መንነትኻን እውን ከስእኑኻ እዮም። ኣብዚ ዓለም ካብ ኩሉን ላዕሊ ሓደገኛ መሳርሒ እንታይ ይመስለካ? ብረት ኣይኮነን፣ ቦምብ እውን ኣይኮነን። እቲ ዝዓበየ ሓደገኛ መሳርሒ ኣእምሮ ሰብ እዩ። ንኣእምሮ ሰብ ከመይ ጌርኻ ከም እትሰብሮን ከም እትሃንጾን ኸ ትፈልጥ ዲኻ? ዊልያም ኩፐር ነዛ ነዚ ሕቶ ግልፂ ጌራ ትምልሰልና መጽሓፍ ዳርክ ሳይኮሎጂ ወይ ጸሊም ስነ ልቦና ኢሉ ርእሲ ሂብዎ ኣሎ። ዳርክ ሳይኮሎጂ ማለት ገለ ሰባት ንሓሳብናን ስምዒትናን ተጠቒሞም ንዓና ንምቁፅጻር ዝጥቀምሉ ብልሓት እዩ። እዚ ኣብዛ ቪድዮ ካብዛ መጽሓፍ እዚኣ ንወስዶ ትምህርቲ ልክዕ ከም ካርላ እዩ። ክትሓርደሉ ትኽእል ኢኻ ወይ ከዓ ንነብስኻ ክትከላኸለሉ ትኽእል ኢኻ። ሎሚ ኣነ ኸመይ ገይረ ካብ መታለልቲ ሰባት ነብሰይ ከም ዘድሓንኩ ክነግረኩም እየ። ኣብዛ መጽሓፍ እዚኣ ዝተገለጹ 40 ምስጢራዊ ሜላታት ዳርክ ሳይኮሎጂ ሕድሕድ ምስ ኣብነቶም ከርእየኩም እየ። ድሕሪ እዛ ቪድዮ ከመይ ጌርካ ዶብኻ ወይ ባውንድርኻ ከም እተሰምርን ክብርኻ ከም እትሕሉን ክንመሃር ኢና። ድሕሪ እዛ ቪድዮ እዚኣ ዝብለጸልኻን ዘታለካን ሰበይ ክህሉን እዩ። ነዚ ምስጢር እዚ ብዝርዝር ንምፍላጥ ንዛ ቪድዮ ክሳዕ መወዳእታ ራእይዎ። ከምዚ ዝበለ ካልእ ጠቓሚ ትምህርቲ ንከየምልጠኩም ድማ ንቻናልና ሳብስክራይብ ምግባር ኣይትረስዑ። ኣብ ኮመንት ኣበይ ዓድን ከተማን ኮንኩም ከም እትከታተሉን ዘለኹም ጸሓፉለይ። ነዚ መደብ ዘዳለኹልኩም ኣነ ሓውኹም ናታን እየ። ሰናይ ምክትታል። እቲ ቀዳማይን ኣዝዩ ሓደገኛን ሜላ ዳርክ ሳይኮሎጂ ጋዝላይቲንግ ይበሃል። እዚ ሓደ ሰብ ንሓቅታትኻን ዝኽልታትኻን ብምቕያር ኣእምሮ ይሰርሕ ደሎ ኢልኻ ክሳዕ ርእስኻ ክሳብ ትጠራጠር ዝገብር ፀወታ እዩ። እቲ መታለሊ ከምኡ ይበልኩን ወይ ተሓልም ኢኻ ዘለኻ እናበለ ነቲ ዝረኣኻዮን ዝሰማዕኻዮን ነገር ክነጽጎ ከሎ ንስኻ ድማ ቀስ ብቐስ ኣብ ገዛ ርእስኻ ዘሎ ምትእምማንካ ትስእኖ፣ ንባዕልኻ እውን ምጥርጣር ትጅምር። ነዚ ሓደገኛ ሜላ ጋዝላይቲንግ ንምክልኻል ዝኾነ ግዳሲ ዝርርብ ወይ ፍጻመ ብጽሑፍ ወይ ብድምፂ ምስናድ ወይ ድማ ምስ እሙናት ኣዕርኽትኻ ብምዝርራብ ነቲ ሓቂ ምርግጋጽ ኣዝዩ ኣገዳሲ እዩ። እቲ ካልኣይ ሜላ ድማ ሎቭ ቦምቢንግ ይበሃል። እስትዘክሩ ካብ መጠን ላዕሊ ፍቕሪ ዝህበኩም ሰብ ኣጋጢምኩም ዶ ይፈልጥ? ቴክኒክ ዳርክ ሳይኮሎጂ ዝጥቀሙ ሰባት እዚ ኣብ መጀመርያ ርክባት ዝጥቀሙሉ ኮይኑ እዞም ሰባት ንዓኻ ንምቁፅጻር ዝተጋነነ ናዳ ህያባት ቀጻሊ ኣቴንሽን ብምሃብ ከም እትሕንቅቕ እዮም ዝገብሩኻ። ዕላምኦም ድማ ብቕልጡፍ ብስምዒት ምስኦም ንኽትጣበቕ ብምግባር ንኹሉ ዝብሉኻ ነገር ንኽትቕበልን ናታቶም ወልፊ ንክሕዘካ ንምግባርን እዩ። ሓቀኛ ዝምድናታት ብህድኣትን ብጊዜን እዮም ዝዓብዩ። ሓደ ሰብ ካብ መጠን ላዕሊ ፍጹም መሲሉ ክቐርበካ ከሎ ድሕሪ እቲ ናእዳ ዝተሓበአ ዕላማ ከይህሊ ብጥንቃቐ ምርኣይ ከድልየካ እዩ። እቲ ሳልሳይ ሜላ ድማ ሪሲፕሮሲቲ ይበሃል። እስቲ ሓደ ሕቶ ክሓተኩም፣ ንምንታይ ኢና ንሰባት ኖኖ ክንብል ንጽገም? እቲ ምስጢር ደቂ ሰባት ባህርያዊ ውዕለታ ናይ ምምላስ ዝንባለ ኣለዎም። ዳርክ ሳይኮሎጂ ዝጥቀሙ ሰባት መጀመርያ ንእሽቶን ከይሓተትካዮምን ሓገዝ ብምሃብ ከም በዓል ዕዳ ከም ዝስምዐካ ይገብሩኻ። ድሕሪኡ ነቲ ዝፈጠረልካ ስምዒት ዕዳ ተጠቒሞም ንዓኻ ዘይጥዕምን ወይ ድማ ዓብዪ ዋጋ ዘለዎን ነገር ንኽትገብረሎም ይሓቱኻ። ካብኡ ንስኻ ኖኖ ክትብል ትጭነቕ። ኣብዚ ግን ክተስተውዕሎ ዘለካ ነገር ዝኾነ ሰብ ዝሃበካ ህያብ ንናጽነትኻን ንውሳነኻን ክሽርሽር ከም ዘይብሉ ክትርዳእ ኣለካ። እቲ ራብዓይ ሜላ ድማ ስካርሲቲ እዩ። እቲ ዕድል ሕጂ ጥራሕ እዩ ወይ እዚ ነገር እዚ ክውዳእ እዩ ዝብል ፍርሒ ብምጥቃም ሰባት ከይሓሰብካ ብህፁፅ ውሳነ ከም እትውስን ይገብሩኻ። ኣእምሮና ሓደ ነገር ከም ዝውዳእ ክነግርዎ ከለዉ ብሎጂክ ምሕሳብ ገዲፉ ብፍርሒ እዩ ዝምራሕ። ነዚ ሓደገኛ ሜላ ንምክልኻል ብሓቂ እዚ ነገር ሕጂ እንተዘይገይረዮ እንታይ ክኸውን እዩ ኢልካ ንርእስኻ ምሕታት ኣዝዩ ኣገዳሲ እዩ። እቲ ሓምሻይ ሜላ አንከሪንግ ይበሃል። ሓደ ግዜ ሰባት ፈሊጦም መጀመርያ ኣዝዩ ዝተጋነነ ሕቶ የቕርቡልካ። ንኣብነት ሓደ ሰብ ን10 ሰዓት ስራሕ ክትሰርሑሉ ይሓተካ እሞ ካብኡ ንስኻ ምስ ኣበኻ
اوكي بقى 2 ساعات طرح سرحلي كبلكا خلو እቲ 2 ساعات مست 10 ساعات كنጻጸር خلو ውሑድ ስለ ዝመስል እስኻ እውን ትስማዕማዕ እቲ መጀመርያ ዝተባህለ ኣንከር ለሲዕኻ ነቲ ዝቐረበልካ ሕቶ ብናይቲ መጀመርያ ዝሃበካ ዋጋ ጥራይ ንኽትመዝኖ ንምግባር ዝጥቀሙሉ ኣዝዩ ሓደገኛ ሜላ እዩ እቲ ሻድሻይ ፊር ሞንገሪንግ እዩ ፍርሒ ንኣእምሮና ስለ ዝዓፅዎ እቲ ዳርክ ሳይኮሎጂ ዝጥቀም ሰብ ባዕሉ ፀገም ፈጢሩ ባዕሉ ድማ መፍትሕ ኮይኑ ብምቕራብ ንዓኻ ዕፅው ውሳነ ከም ትህብ ይገብረካ ኣብዚ ግን ነዚ ነገር ዘስተውዕል እዚ ፍርሒ እዚ ካብ ምንታይ ይመጽ እዩ ብሓቂ ሓደጋ ኣሎ ድዩ ኢልኻ ብምንቃሕ ነቲ መጻወድያ ክትሰብሮ ኣለካ ሻውዓይ ሜላ ድማ ሚረሪንግ ይበሃል እዚ ሜላ እዚ ሰባት ንዓኻ ብምምሳል በዘራርባኻ ብምንቅስቓስ ኣካልኻ ወይ በተሓሳስባኻ ቀልጢፎም ናብ ውሽጥኻ ዝኣትውሉን እምነትኻ ዝረኽብሉን መንገዲ እዩ ንስኻ ድማ ምሳይ ዝመሳሰል ሰብ ረኺበ ኢልካ ክትኣምኖም ብምግባር ሚስጥርኻ ንምውሳድ ዝጥቀምሉ ሓደገኛ መንገዲ እዩ እቲ ሻምናይ ሜላ ድማ ጊልት ትሪፒንግ እዩ እዚ ሜላ እዚ ሓደ ሰብ ንዓኻ በደለኛ ወይ ገበነኛ ከም ዝኾንካ ክስምዐካ ብምግባር ንሱ ዝደለየ ነገር ንኽትገብር ዘገድደሉ ስልቲ እዩ ቀንዲ ዕላምኡ ድማ ንስኻ ንነብስኻ ክትወቕሳ ከለኻ ንዕኡ ክትሕግዞ ወይ ክትእዘዞ ከም ዘለካ ብምእማን እዩ እስቲ ካብዚ እቶም ቀንዲ ምልክታት ንርአ እቲ ቀዳማይ ካሕሳ ምሕታት እዩ ኣነ ክንዲ ዝጽቡቕ ነገር ገይረልካ ከለኹ ንስኻ ግን ንዛ ንእሽተይ ነገር ኸሊእኻኒ ብምባል ዝሓለፈ ጽቡቕ ተግባራቶም ከም መሳርሒ ይጥቀምሉ እቲ ካልኣይ ተጎዳኢ መሲልካ ምቕራብ እዩ ንስኻ እንተዘይጌርካለይ ኣነ ክጉዳእ ብምባል ስምዒታዊ ጸቕጢ ይገብሩልካ እቲ ሳልሳይ ምንጽጻር እዩ ካልኦት ሰባት ከምዚ ይገብሩ ኣለዉ ንስኻ ግን ኢሎም ምስ ካልኦት ብምውዳር ዓርሰ ምትሓት ከም ዝስምዐካ ይገብሩኻ እቲ ራብዓይ ኣሉታዊ ግብረ መልሲ እዩ ሓሳቦም እንተዘይተቐቢልካዮም ብስቕታ ወይ ሳይለንት ትሪትመንት ወይ ብምኹርላይ ይቐጽዑኻ ኣብዛ መጽሓፍ ዳርክ ሳይኮሎጂ ከም ዝተገልጸ ጊልት ትሪፒንግ ሓደገኛ ዝገብሮ ነገር እቲ ዝግበር ጸቕጢ ስውር ብምዃኑ እዩ ንስኻ ሕያዋይ ወይ ለዋህ ሰብ ንምዃን ክትብል ድሌትኻን መሰልኻን ሰዊእኻ ንጥቕሚ ካልእ ሰብ ትሰርሕ እዚ ድማ ምስ ግዜ ንርእሰ ተኣማንነትካ የጥፍኦ ካልኣይ ምስቲ ሰብ ዘለካ ርክብ ኣብ ፍርሒ ዝተመስረተ ይኸውን ሳልሳይ ኖኖ ናይ ምባል ዓቕምኻ የዳኽሞ እሺ ንዚ ሓደገኛ ሜላ እዚ ብኸመይ ክንከላኸሎ ንኽእል እቲ ቀዳማይ ነቲ ሜላ ኣለልዮ ሓደ ሰብ ስምዒትካ ተጠቒሙ ዝኾነ ነገር ክገብረካ ይፍትን ከም ዘሎ እንተተረዲእኻ ፍርቂ ዓወት ረኺብካ ኣለኻ ማለት እዩ እቲ ካልኣይ ወሰን ግበር ወይ ድማ ሴት ባውንድሪስ ከም ዝተጎዳእኻ ይርድአኒ ግን እዚ ነገር እዚ ክገብሮ ይኽእልን እየ ኢልካ ንጹር ጌርካ ተዛረቦም ሳልሳይ ሓላፍነተይ ትሰከም ናይ ካልእ ሰብ ሕጉስ ዘይምዃን ወይ ስምዒታዊ ጸገም ናትካ ሓላፍነት ኣይኮነን እቲ ታሽዓይ ሜላ ድማ ፉት ኢን ደ ዶር እዩ እዚ ሜላ እዚ ሓደ ሰብ ዓብዪ ሕቶ ቅድሚ ምሕታቱ ንእሽቶን ዘይተከራኽርን ሕቶ ብምሕታት ዝጅምረሉ ብልሓት እዩ ሓደ ግዜ እወ ካበልኻ ንቐጻሊ ዓበይቲ ሕቶታት እወ ናይ ምባል ተኽእሎኻ ይውስኽ እዩ እዚ ሓደገኛ ሜላ እዚ ብኸመይ ይሰርሕ ሰብነትና ንእምሮናን ተስማዕማዕቲ ኮይንና ክንርአ ይደልዩ እዮም ሓንሳብ ሓገዝ መሃብ ምስ ጀመርኻ ነቲ ሰብ ክትነጽጎ ይኸብደካ እዩ ንኣብነት ሓደ ሰብ መጀመርታ ሓንቲ ደቂቕ ጥራሕ ክትሰምዐኒ ዶ ትኽእል ይብለካ እሞ ካብኡ ብዛ ንእሽቶ ሕቶ ጀሚሩ ናብ ዓብዪ ገንዘብ ልቓሕ ወይ ነዊሕ ስራሕ ይሰጋገር ዓስራይ ሜላ ኣይሶሌሽን ይበሃል እዚ ካብ ኩሎም ሜላታት ዳርክ ሳይኮሎጂ እቲ ዝበለጸ ሓደገኛን ጨካንን እዩ ቀንዲ ዕላምኡ ድማ ነቲ ሰብ ካብቲ ዝድግፎ ማሕበረሰብ ማለት እውን ስድራ ቤት ኣዕሩኽ መሳርሕቲ ብምንጻል ኣብ ትሕቲ ቁፅጽሩ ጥራሕ ከም ትውዕል ምግባር እዩ እቲ መስርሕ ብኸመይ ዝካየድ ተቐዳማይ ምንቃፍ እዩ ስድራኻ ኣይፈትውኻን እዮም ኣዕሩኽትኻ ይቐንኡልካ እዮም እናበሉ ኣብ መንጎኻን ኣብ መንጎ ፈተውትኻን ጥርጣረ ይዘርኡልካ ካልኣይ ግዜኻ ምቁፅጻር ኩሉ ግዜኻ ምስኦም ጥራሕ ክትኸውን ጸቕጢ ይገብሩልካ ናብ ካልእ ቦታ ክትኸይድ ከለኻ ይኹርልዩ ወይ ድማ ሕቶታት የብዝሑልካ ሳልሳይ ይጥቀሙልካ ካብ ኩሉ ምስ ተነጸልካ እቲ እንኮ ናይ ደገፍ ምንጪ ንሳቶም ጥራሕ ስለ ዝኾኑ በዚ ድማ ዝደለዩ ክገብሩካ ይኽእሉ እዮም ኣብዚ ክትዝክሮ ዝግበአካ ግን ሓደ ሰብ ካብ ፈተውትኻን ስድራኻን ክፈለካ ዝፅዕር እንተኾይኑ እዚ ቀይሕ ምልክት ወይ ሬድ ፍላግ እዩ ሓቀኛ ፈታዊ ወይ መጻምድትኻ ምስ ካልኦት ዘለካ ርክብ የተባብዕ እምበር ንኽተቋርጾ ኣየገድደካን እዩ
እዞም ልዕል ኢልና ዝረኣናዮም ሜላታት መብዛሕትኡ ግዜ ብተኸታታሊ እዮም ዝመፁ። መጀመርታ ሚረሪንግ ተጠቒሞም ይቐርቡኻ። ካብኡ ፉት ኢን ዘ ዶር ተጠቒሞም እምነትኻ ይረኽቡ። ቀፂሎም ኣይሶሌሽን ተጠቒሞም ካብ ሰብ ይፈልዩኻ። ኣብ መወዳእታ ጊል ትሪፒንግ ተጠቒሞም ድማ ንኽትእዘዞም ይገብሩኻ። እዞም ሜላታት ምፍላጥ ካብ ስነ ልቦናዊ መጥቃዕቲ ክትከላኸል ይሕግዘካ እዩ። መበል 11 ሜላ ድማ ዘ ዶር ኢን ዘ ፌስ ይበሃል። መጀመርያ ንስኻ ከም እትነጽጎ ዝፈልጥዎ ኣዝዩ ዓብዪ ሕቶ የቕርብልኻ። ካብኡ ንስኻ እምቢ ምስ በልኻ ቀፂሉ ነቲ ብሓቂ ዝደለይዎ ዝነኣሰ ሕቶ የቕርብልኻ እሞ ንስኻ ቅድም ኢልኻ ንሕቶኦም ስለ ዝነጸግኻ በደለኛ ኮይኑ ስለ ዝስምዐካ ነቲ ካልኣይ ንእስ ዝበለ ሕቶኦም ክትቕበሎ ይገብሩኻ። ሜላ 12 ጋዝላይቲንግ ባይ ፕሮክሲ ይበሃል፣ ወይ ድማ ብወኪል ኣቢልኻ ጋዝላይቲንግ ምግባር ክንብሎ ንኽእል ኢና። ሓደ ካብቶም ዝተሓላለኹን ዝኸፍኡን ሜላታት ናይ ስነ ልቦና መጥቃዕቲ እዩ። እዚ ሜላ እዚ እቲ ማኒፕሌተር ንዓኻ ንምጥቃዕን ንኽትጠራጠርን ካልኦት ሰባት ከም መሳርሒ ክጥቀም ከሎ ማለት እዩ። ኣብ ክንዲ ሰብ ባዕሉ ብቐጥታ መፅኡ ዘታለካ ንሳልሳይ ወገን እንብሎም ወይ ማሓዙትኻ ክኾን ይኽእሉ ስድራ ቤትኻ ወይ ድማ መሳርሕትኻ ተጠቒሙ ኣብ ልዕሌኻ ጸቕጢ ክፈጥር ከሎ ማለት እዩ። እዚ ስልቲ እዚ መብዛሕትኡ ግዜ ብሰለስተ ደረጃታት እዩ ዝፍጸም። ቀዳማይ እቲ ማኒፕሌተር ብድሕሪኻ ኮይኑ ንኻልኦት ሰባት ብዛዕባኻ ሕማቕ ወሬታት ይነግሮም። ንኣብነት ጥዕና የብሉን ወይ ድማ ኣእምሮኡ ተናዊጹ እዩ ወይ ድማ ሓሳዊ እዩ ወይ ካልእ ነገራት ብዛዕባኻ ሕማቕ ወሬታት እናነገረ የእምኖም። እቲ ካልኣይ ፍላይንግ ሞንኪስ እንብሎ እዩ። እቶም ካልኦት ሰባት እቲ ዝተነገሮም ሓሶት ሓቂ መሲልዎም ብፍላጥ ይኹን ብዘይፍላጥ ነቲ ማኒፕሌተር ክሕግዙ ይጅምሩ። ንሳቶም መፅኦም ስለምንታይ ኢኻ ከምዚ ትኸውን ዘለኻ ንሱ ወይ ንሳኮ ንጥቕምኻ ይኹን ዝገብር ዘሎ ኢሎም ክዛረቡኻ ይጅምሩ። እቲ ሳልሳይ ድማ ኩሉ ሰብ ንስኻ ኢኻ ተጋጊኻ ዘለኻ ምስ በለካ ኣብ ገዛ ርእስኻን ኣብ ሓቂ ምርኣይን ዘለካ ዓቕሚ ክትጠራጠር ኢኻ ትጅምር። ኩሉ ሰብ ሓደ ነገር ይብለካ ካብ ሃለዎ ምናልባት ኣነ ይኸውን ተጋጊ ዘለኹ ኢልኻ ንክትኣምን ትግደድ ኢኻ። ኣብዚ ግን ክተስተውዕሎም ዘለካ ቀንዲ ምልክታት ናይ ጋዝላይቲንግ ባይ ፕሮክሲ ኩሉ ሰብ ኢኹም ዝብል ዘሎ እትብል ሓሳብ እያ። እቲ ሰብ ስም ካልኦት ሰባት እናፀውዐ ንዓኻ ከጥቅዐካ ይፍትን። ኣዕሩኽትኻ እኳ ከም ዝተለወጥካ ይዛረቡ ከለዉ ይብለካ። ካልኣይ መሓዙትካ ተለዊጦም ምጽናሕ እዩ። ቅድሚ ሕጂ ዝድግፉኻ ዝነበሩ ሰባት ብዘይትፈልጦ ምኽንያት ክነጽጉኻ ወይ ክነቕፉኻ ምስ ዝጅምሩ እዩ። እቲ ካልእ ድማ ካልኦት ሰባት ምኽሪ ክህቡኻ ምስ ዝመጹ እዩ። ንሱ ወይ ንሳኮ ጽቡቕኻ እዩ ዝደሊ ስለምንታይ ኢኻ ከምዚ ትገብር እናበሉ ብዛዕባ እቲ ማኒፕሌተር ሰብ ክጣበቑን ንዓኻ ክወቕሱን ከለዉ እዩ። እሺ ስለምንታይ ማኒፕሌተርስ እዚ ሜላ ዝጥቀምሉ? እቲ ቀዳማይ ተኣማንነት ንምርካብ እዩ። ንሱ ጥራይ እንተተዛሪቡ ክትኣምኖ ስለ ዘይትኽእል ካልኦት ሰባት ከም ምስክር ይጥቀም። እቲ ካልኣይ ድማ ንበይንኻ ንምግባር እዩ። ምስቶም ብሓቂ ዝድግፉኻ ሰባት ከም እትበኣስ ብምግባር ንበይንኻ ከም እትተርፍ ይገብረካ። ሳልሳይ ድማ እቲ መጥቃዕቲ ብኻልኦት ሰባት ኣቢሉ ስለ ዝመጽእ ንሱ ግና ሕያዋይ መሲሉ ክርአ ስለ ዘኽእሎ እዩ። እምበኣር ቀፂልና ንዚ ሓደገኛ ሜላ ከመይ ጌርካ ከም እትከላኸሎ ንርአ። ቀዳማይ ቀጥታዊ ርክብ ግበር። ሓደ ሰብ ኩሉ ሰብ ከምዚ ይብለሎ ምስ በለካ መን ይኸምኡ ዝብል ዘሎ ኢልካ ስም ጥቀሰለ ኢልካ ሕተቶ። መብዛሕትኡ ግዜ ማኒፕሌተራት ስም ክጠቕሱ ይኽእሉን እዮም። ካልኣይ ካብ ምንጭ ሓቂ ረጋግጽ። ምስቶም መሓዙትካ ወይ ስድራ ቤትካ ባዕልኻ ተዘራረብ። እቲ ማኒፕሌተር እንታይ ከም ዝነገሮም ንምፍላጥ እውን ጸሓር። ሳልሳይ ውሽጣዊ እምነትካ ደልድል። ሕሶት ካብ ብዙሓት ሰባት ስለ ዝተሰምዐት ጥራይ ሓቂ ክትኸውን ኣይትኽእልን እያ። ስለ ዝኾነ ናትኻ ራእን ተዘክሮን ንኽትኣምን ጸዓር። እዚ ሜላ እዚ መብዛሕትኡ ግዜ ኣብ ስራሕ ወይ ኣብ ጽኑዕ ዝምድናታት የጋጥም እዩ። ኣብ ከባቢኻ ከምዚ ዓይነቱ ተጣባቂ መሲሉ ዝመጽእ ግን ከኣ ንዓኻ ዝወቅስ ሰብ ኣጋጢምካ ይፈልጥ ዶ? እስቲ መልስኻ ኣብ ኮመንት ጻሓፈለይ። ሜላ 13 ድማ ኔጋቲቭ ሪንፎርስመንት እዩ። ዝደለዮ ነገር ክሳዕ ብትገብረሉ ዓውዓው ብምባል ወይ ድማ ዘሳቀካ ሰብ ኣጋጢምካ ይፈልጥ ዶ? ንስኻ እቲ ዝደለዮ ምስ ገበርካሉ ጥራይ ደው ዘብሎ። በዚ ድማ እምሮኻ ንዑ እንተተኣዚዘዮ ጥራይ ሰላም ዝረክብ ኢሉ ነቲ ነገራት ይለማመዶ። ሜላ ቁፅሪ 14 ድማ ትራንጉሌሽን ይበሃል። እዚ ሜላ እዚ ሓደ ሰብ ኣብ መንጎ ክልተ ሰባት ዘይምርዳእን ግጭትን ብምፍጣር ንሱ ከም መተዓረቁ ኮይኑ ዝቐርበሉ ስልቲ እዩ። እዚ እቲ ማኒፕሌተር ንዓኻ መፂኡ እክለኩ ከምዚ ኢልካ ይብለካ። ብድሕሪኡ ናብቲ ካልእ ሰብ ኸይዱ ድማ ብዛዕባኻ ተመሳሳሊ ሕማቕ ነገር ይነግሮም። ነዚ ነገር ዝገብሮ ዘሎ ድማ ንስኻን እቲ ካልእ ሰብን ንከይተኣማመኑ ንምግባር እዩ። በዚ ድማ ንስኻ ምስቲ ሰብ ኣብ ክንዲ ትቀራረብ ምስቲ ማኒፕሌተር ጥራሕ ንኽትቀራረብን ንሱ ጥራሕ እዩ ሓቂ ዝነግረኒ ዘሎ ኢልካ ንክትኣምንን እዩ ዝገብረካ።
መብዛሕትኡ ግዜ ናይዚ ሓደገኛ ስልቲ ዝምልክት ድማ ኩሉ ግዜ ምስ ሰባት ክትበኣስ ከለኻ እቲ ወረ ዘምፀልካ ሰብ ሓደ ጥራሕ እንተኮይኑ እዚ ትራንጉሌሽን እዩ። ሜላ ቁፅሪ 15 ፓቶሎጂካል ላይንግ ይበሃል። እዚ ካብ ተራ ሓሶት ዝተፈለየ ኮይኑ ሓደ ሰብ ብዘይ ምንም ዓብዪ ምኽንያት ወይ ጥቕሚ ብቐጻሊ ዝሕስወሉ ኩነታት እዩ። ባህሪኡ እቲ ሓሶት መብዛሕትኡ ግዜ ንነብሶም ንምፍታው ወይ ድማ ተወዳእቲ መሲሎም ንምቕራብ ዝጥቀሙሉ ሜላ እዩ። ሓሶቶም ድማ ኣዝዩ ዝተሓላለኸን ዝተኣሳሰረን ስለ ዝኾነ ሓቂ መሲሉ እዩ ዝቐርብ። ማኒፑሌተርስ ስለምንታይ እዮም እዚ ነገር ዝጥቀሙሉ? ምክንያቱ ንዓኻ ኣብ ናቶም ናይ ሓሶት ዓለም ንኽትነብር ስለ ዝገብረካ እዩ። ሓቅን ሓሶቱን ክትፈሊ ስለ ትጽገም ኣብቲ ንሱ ዝብለካ ጥራሕ ክትምርኮስ ትግደድ ኢኻ። ነዚ ስውር ሜላ መከላኸል መንገዲ ድማ ሓደ ሰብ ኣብ ንእሽቶ ነገራት ክሕሱ እንተሪኢኻዮ ኣብ ዓበይቲ ነገራት ከም ዘይተኣምኖ ንነብስኻ ክትነግር ኣለካ። ሜላ ቁፅሪ 16 ፋይናንሻል ዲፐንደንሲ እዩ። እዚ ሜላ እዚ ንዓኻ ናጽነት ንከይህልወካ ንምግባር ዝጥቀምሉ ናይ ቤት ማእሰርቲ ሜላ እዩ። ሓደ ሰብ ብገንዘብ ኣብ ትሕቲኡ ክትወድቕ ምስ ገበረካ ካብኡ ክትወፅእ ወይ ኖኖ ክትብሎ ትጽገም ኢኻ። ነዚ ከመይ ገይሮም እዮም ዝትግብርዎ? ቀዳማይ ስራሕ ንኽትገድፎ ብምትብባዕ እዩ። ኣነ ኻኣልየካ እየ ስለምንታይ ትጽገም እናበሉ ካብ ናትኻ ኣታዊ ከም እትርሕቕ እዮም ዝገብሩኻ። ካልኣይ ኣታውኻ ብምቁጻር እዩ። ገንዘብኻ ናብ ናቶም ባንክ ክነኻቱ ይገብሩ ወይ ድማ ንነፍሲ ወከፍ ወጻኢኻ ሪፖርት ክተቐርብ የገድዱኻ። ሳልሳይ ዕድላትኻ ብምዕጻው እዩ። ትምህርቲ ወይ ስልጠና ንኸይትወስድ ብዝተፈላለየ ምኽንያት ንኣብነት ግዜ የብልኻን ወይ ኣይጠቕመካን እዩ እናበሉ ይዓግቱኻ። እዞም ልዕል ኢለ ዝነገርኩም 3 ሜላታት ብሓንሳብ ምስ ዝጥቀምሎም ድማ ሓደ ሰብ ንዓኻ ከም ባርያ ክጥቀመልካ ይኽእል እዩ። መጀመርያ ትራንጉሌሽን ተጠቒሙ ካብ ሰብ ይንጽለካ። ቀጺሉ ፓቶሎጂካል ላይንግ ተጠቒሙ ሓቂ ንኸይትፈልጥ የደናግረካ። ኣብ መወዳእታ ፋይናንሻል ዲፔንደንሲ ተጠቒሙ ድማ ካብኡ ንኸይትሃድም ኣእጋርኻ ይኣስሮ። ሜላ ቁፅሪ 17 ኦቨርዌልሚንግ ዊዝ ኢንፎርሜሽን ወይ ድማ ሓበሬታ ተጠቒምካ ምድንጋር ይበሃል። እዚ ሜላ እዚ ብሬን ፍሉዲንግ ተባሂሉ እውን ይጽዋዕ እዩ። ሓደ ሰብ ሓቂ ንኸይትረክብ ወይ ቁኑዕ ውሳነ ንኸይትሕልፍ ብብዙሕ ዘየድሊ ሓበሬታ ብዝተሓላለኸ ዝርዝራት ወይ ንሓንቲ ነጥቢ ብ10 መንገዲ ብምግላጽ ኣእምሮኻ ንከይሰርሕ ዝገብረሉ ስልቲ እዩ። እዚ ስልቲ እዚ ሓደ ነገር ክትሓቶ ከለኻ ኣብ ክንዲ ቀጥታዊ መልሲ ዝህበካ ዘይዛመዱ ታሪኻት፣ ስታስቲክሳት፣ ዝተሓላለኹ ቃላት ይድልድለልኻ። ናይ ዝዋና ዓላማ ድማ ኣእምሮኻ ኦቨርሎድ ኮይኑ ክሕለልን እሺ በቃ ከም ዝበልኻዮ ይኹን ኢልኻ ንኽትህብን እዩ። ንዚ ሓደገኛ ሜላ ዝትከላኸለሉ መንገዲ ድማ እዚ ትብሎ ዘለኻ ኩሉ ዝርዝረ የድልየንን እዩ። ነታ ዝሓተትኩ ሕቶ ጥራሕ ብሓፂሩ መልሰለይ ብምባል ናብታ ዋና ነጥብኻ ክትምለስ ከለኻ እዩ። ሜላ ቁፅሪ 18 ፓብሊክ ሼሚንግ ይበሃል። እዚ ኣዝዩ ጎዳኢ ሜላ ኮይኑ ሓደ ሰብ ንናትኻ ድኽመት ወይ ድማ ውልቃዊ ምስጢር ወይ ዝገበርኻዮ ጌጋ ኣብ ቅድሚ ብዙሕ ሰብ ብምዝራብ ወይ ብምግላጽ ንኽትሓፍርን ርእሰ ተኣማንነትኻ ንኽጠፍእን ዝገብረሉ መንገዲ እዩ። እዚ ሜላ እዚ ብኸምዚ እዩ ዝጅምር። መብዛሕትኡ ግዜ ብዋዛ ምሲሉ ኣብ ማእኸል ዕላል እኸለኮ ከምዚ ዓይነት ሕማቕ ልማድ ኣለዎ እናበለ የላግጸልኻ። ናይዚ ዕላምኡ ድማ ማሕበራዊ ክብረትኻ ብምንካእ ንስኻ ኣብ ትሕቲኡ ጥራይ ክትሕባእ ወይ ካብ ሰብ ንኽትርሕቕ ንምግባር እዩ። ናይዚ ሓደገኛ ሜላ ዋና ምልክት ድማ ሓደ ሰብ ብተደጋጋሚ ኣብ ቅድሚ ሰብ ንዓኻ ዝሕፍር ወረ ዝዛረብ እንተኾይኑ እዚ ንዓኻ ንምቁፅጻር ዝገብሮ ዘሎ ስነ ልቦናዊ መጥቃዕቲ እዩ። ሜላ ቁፅሪ 19 The Silent Treatment ወይ ድማ ብስቕታ ምቕጻዕ ይበሃል። እዚ ሜላ እዚ ስቶን ዋሊንግ እውን ይበሃል እዩ። ሓደ ሰብ ንዓኻ ንምቕጻዕ ወይ ሓሳቡ ንኽትቕበል ብፍላጥ ዘርእዮን ስልኪ ምስ ትድውለሉ ወይ ገጽ ንገጽ ንምዕላል ኣብ ትፍትነሉ ግዜ ዕሽሽ ዝብለሉን ስቕ ዝብለሉን ኩነታት እዩ። ካብኡ ንስኻ እንታይ ኾን ተጋጊ ይኸውን ወይ ንምንታይ ስቕ ኢሉ ብምባል ብጭንቀት ክትወሓድ ትጅምር። ናይ ዝዋና ዕላምኡ ድማ ንስኻ ተሳዒርካ መጺኻ ይቅርታ ንኽትብልን ብድሕሪኡ ንሱ ዝደለዮ ነገር ንኽትገብርን እዩ። ሜላ ቁፅሪ 20 ድማ ቾይስ ኣርኪቴክቸር ይበሃል። እዚ ሜላ እዚ ድማ ሓደ ሰብ ንዓኻ ውሳነ ከም ዝወስንካ ንክስምዐካ ይገብር። ግን ከዓ እቶም ቀሪቦም ልኻ ዘለዉ ምርጫታት ንዕኡ ጥራሕ ዝጠቕሙ ኮይኖም ከዳልዎም ከሎ እዩ። እቲ ማኒፕሌተር ነቲ ንሱ ዝደለዮ ምርጫ ኣዝዩ ማራኺ ወይ ድማ ቀሊል ገይሩ የቕርቦ። ነቲ ካልእ ምርጫታት ግን ከቢድን ኣሰልቻይን ይገብሮም። ናይዚ ዕላማ ድማ
ንስኻ ብገዛ ፍቓደይ እኮ እየ መሪፀ ንኽትብልን ንሱ ግን ካብ መጀመርታ ነቲ ውፅኢት ኾነ ኢሉ ወሲኑን ነቲ ዝደልዮ ንኽትመርፅ መንገዲ ኣመቻችዩኒ ነይሩ ማለት እዩ። ስለ ዝኾነ ነዚ ሓደገኛ ሜላ ትከላኸለሉ መንገዲ ድማ ካብቶም ቀሪቦምልኻ ዘለዉ ምርጫታት ወፃኢ ሳልሳይ ወይ ራብዓይ መመረፂ ክህሊ ይኽእል ድዩ ኢልኻ ምሕሳብ እዩ። ሜላ ቁፅሪ 21 ፎልስ ዲለማ ይበሃል። እዚ ሜላ እዚ ኢዘር ኦር ፋላሲ እውን ይበሃል እዩ። ሓደ ሰብ ንዓለም ብጸሊምን ጻዕዳን ጥራሕ ክትሪኣ የገድደካ። ኣብ መንጎ ዘለዉ ብዙሓት ኣመራፅታት ከም ዘየለዉ እውን ይገብር። ወይ ምሳኻ ዘለኻ ወይ ድማ ጸላእየ ኢኻ፣ ወይ እዚ ስራሕ ግበር ወይ ድማ ህይወትካ ክትጠፍእ እያ ይብለካ። ዕላምኡ ድማ ንዓኻ ኣብ ጸቢብ ኩርናዕ ብምእታው ብፍርሒ ተደፋፊእኻ እቲ ንሱ ዝደልዮ ክትመርጽ ንምግባር እዩ። ናይዚ ሓደገኛ ስልቲ ዝምልክት ድማ ሓደ ሰብ ክልተ ኣመራፅታት ጥራሕ ሂቡ ንሓንቲ ክትመርጽ ምስ ዘገድደካ እዚ ፎልስ ዲለማ እዩ። ሜላ ቁፅሪ 22 ሞራል ሱፔሪዮሪቲ ይበሃል። እዚ ሜላ እዚ እቲ ማኒፕሌተር ንነብሱ ከም ቅዱስ ወይ ንጹህ ገይሩ ብምቕራብ ንዓኻ ድማ ከም ሓጢኣተኛ ወይ ዘይስነ ምግባራዊ ገይሩ ክወቕሰካ ከሎ እዩ። ንኣብነት ኣነ እኮ ንስኻ ዝበለፀ ሰብ ክትኸውን ኢለ እየ ዝፅዕር ዘለኹ፣ ኣነ ኩሉ ግዜ ቁኑዕ ነገር እየ ዝገብር፣ ንስኻ ግን እናበለ ስምዒታዊ ጸቕጢ ይፈጥረልኻ። ዕላምኡ ድማ ንስኻ ኣብ ትሕቲኦም ትሑት ምዃንካ ከም ዝስምዐካ ብምግባር ንሳቶም ዝሃቡኻ ትእዛዝ ከም ምኽሪ ጌርኻ ንኽትቕበሎ ይገብረካ። ነዚ መከላኸሊ ድማ ዝኾነ ሰብ ፍጹም ከም ዘይኾነ ክትዝክር ኣለካ። ሓደ ሰብ ንዓኻ ንምእርላም ዘለዎም ሞራላዊ ብቕዓት እውን ፈትሾ። ሜላ ቁፅሪ 23 ፕሪኤምፕቲቭ ዲፌንስ ይበሃል። እዚ ሜላ እዚ ሓደ ሰብ ገበን ወይ ጌጋ ምፍጻሙ ወይ ድማ ገና ከይተኸሰሰ ከሎ ተኸላኻሊ ኮይኑ ዝቐርበሉ ስልቲ እዩ። እዚ ስልቲ እዚ መብዛሕትኡ ግዜ ገና ሓንቲ ነገር ከይበልኻዮ ንዓይ ሓሳብ ክትብለኒ ከም እትኽእል ፈልጥ እየ፣ ሰባት እኮ ኩሉ ግዜ ንዓይ ክኸሱን እዩ ዝቐልሎም ይብለካ። ናይዚ ዋና ዕላምኡ ድማ ንስኻ ንዕኡ ንኸይትወቕሶ ወይ ንኸይትጥርጥሮ ቀዲሙ ስምዒታዊ ድሌትካ ክዓጽዎ እዩ ዝፍትን። ንስኻ ድማ ኖኖ ኣነ እኮ ከምኡ ይበልኹን ኢልኻ ንኽትከላኸል ኢኻ ትግደድ። ኣብዚ ክተስተውዕሎ ዘለካ ግን ሓደ ሰብ ብዘይ ምኽንያት ንነብሱ ክከላኸል እንተጀሚሩ ገለ ዝሓብኦ ነገር ከም ዘሎ ምልክት ክኸውን ይኽእል እዩ። ሜላ ቁፅሪ 24 ኢንቴንሽናል ኢምበርስመንት ይበሃል። እዚ ሜላ እዚ ምስቲ ቅድሚ ሕዚ ዝረኣናዮ ፐብሊክ ሼሚንግ ዝመሳሰል ኮይኑ ቀንዲ ዕላምኡ ግን ንዓኻ ኣብ ኣዝዩ ወሳኒ ኩነታት ብምእታው ስምዒትኻ ንምቁፅጻር ምፍታን እዩ። እቲ ሰብ ንዓኻ ዘሕፍር ታሪክ ወይ ሚስጥር ኣብቲ ንስኻ ክትርከበሉ ወይ ክትርለየሉ ትደሊ ቦታ፣ ንኣብነት ኣብ ስራሕ ቦታኻ ወይ ኣብ ዝኾነ ጽምብል ፕሮግራምካ ክኸውን ይኽእል እዩ ነቶም ሰባት ይነግሮም። ዕላምኡ ድማ ንስኻ ብሕፍረት ክትወሓጥ ከለኻ ንሱ ግን ኣብ ልዕሌኻ ስነ ልቦናዊ ልዕልና እዩ ዝረክብ። ናይዚ ሓደገኛ ስልቲ መከላኸል ድማ ኣብቲ እዋን ሕፍረትካ ክተርኢ የብልኻን። ብዘይተገደስካሉ መንገዲ እወ እዚ እኮ ናይ ጥንቲ ዝነበረ ታሪክ እዩ ብምባል ነቲ ናይቲ ማኒፕሌተር ሓይሊ ክተዳኸሞ ኣለካ። ሜላ ቁፅሪ 25 ሺፍቲንግ ደ ብሌም ይበሃል። እዚ ሜላ እዚ ሓደ ሰብ ንዝገበሮ ጌጋ ሓላፍነት ካብ ምውሳድ ሃዲሙ ንዓኻ ወይ ንኻልእ ንጹህ ሰብ ተሓታቲ ዝገብረሉ ስልቲ እዩ። እዚ ስልቲ ኣነ እኮ ከም ዝገበርኹ ንስኻ ስለ ዘበሳጭኻኒ እዩ ወይ እከለ ስለ ዘይነገረኒ እዩ ይብለካ። ዕላምኡ ድማ ንስኻ ኣብ ክንዲ ንዕኡ ትወቕሶ ንነብስኻ ክትከላኸል ወይ ክትወቅስ ጊዜኻ ከም እተጥፍእ ንምግባር እዩ። እዚ ስልቲ እዚ ዝጥቀሙ ሰባት ዘርእይዎም ምልክታት ሓደ ሰብ ይቕሬታ ምባል ኣብዩ ኩሉ ግዜ ናይ ካልእ ሰብ ስም ዝጠቅስ እንተኾይኑ እዚ ብሌም ሺፍቲንግ እዩ። ሜላ ቁፅሪ 26 ፎልስ ፍላተሪ ይበሃል። እዚ ሎቭ ቦምቢንግ ምስ ዝበሃል ሜላ ተመሳሳሊ ኮይኑ ሓደ ሰብ ዘይግበአካ ምጎሳን ናእዳን ብምሃብ ቀልጢፉ ልብኻ ንምኽፋት ዝጥቀመሉ ስልቲ እዩ። ንኣብነት ካባኻ ዝበልፅ ሰብ የለን ወይ ድማ ንዓኻ ዝመስል ለባም ሰብ ይረኣኹን እናበለ ካብ መጠን ላዕሊ ንእደካ። ዕላምኡ ድማ ንስኻ ብተዘዋዋሪ ንዕኡ ዕዳ ከም ዘለካ ኮይኑ ክስምዐካ ንምግባር እዩ። ሰባት ምስ ተናኣዱ ነቲ ዝነኣዶም ሰብ ኖኖ ምባል ይኸብዶም እዩ። ብዚ ስልቲ ከጥቅዐካ ዝፍትኑ ሰባት ብዚ መንገዲ እዚ ክትከላኸሎም ትኽእል ኢኻ። ካብ መጠን ንላዕሊ ዝመጽእ ምጎሳ እንታይ ድሕረ ባይታ ከም ዘለዎ ክትስተውዕል ኣለካ። ሜላ ቁፅሪ 27 ፕሌይንግ ደ ቪክቲም ወይ ተጎዳእ መሲልካ ምቕራብ ይበሃል። እዚ ሓደ ካብቶም ዝበለጹ ስልትታት ማኒፕሌተርስ እዩ። ባዕሎም ጌጋ እናፈጸሙ ከም ዝተበደሉ መሲሎም ብምቕራብ ድማ ንዓኻ በደለኛ ከም ዝኾንካ ከም ዝስምዐካ እዮም ዝገብሩ። እቲ ዝጥቀምዎ ስልቲ ድማ ኩሉ ሰብ ንዓይ ይጸልኒ፣
أنا خندزنا تعرفوا نسخاجن أي مسجن كان النابلو نسمعت خيط صوت اليوم على ما دما نسخا نعوك الدنجزن كتحجزون حتى خادم نختو قارج عن مقباري نزل مكل خالدما نتحك ويدما فاكت راح تملكت مدن قاصخا صبغي جن اتزغبر خايو جيجا اي غيرنيو مبالي تزدلي ميلاو صرا سران شو منتن moving the goalposts إذا ميلازي حدا سب ذهبك علامة وي معكني مس فتسم خايو كي عارفها كال حدش زخبر معكن زوس خلو سلتي إذا سلت زي صبو غير خايو لخا جن إذا انت زي غير خا جنا يتعود خاني خايب لك على مود ما نسخا كل جزي زي بقى خوينو كسمع كان كل جزي نعون محقواس نخد سعر المقباري نحدا سب محقواس ختبل مودأتها زي بلو سرح كتسرح تنلخا يخون امبر اتسب بتسرح خايو سرح زي عقب انت خوينو ازي moving the goalposts you ميلا وطرع سران شعاتن generalization يبهل ازي حدا مانيبليتر نناتخ حانتن اشتو جيجاوي فتسامه وسيدو نمولو سبقنا خانا مقلاد زدك امدلو سلتي ازي ميلا زي كل جيزي وي فتسام خازولو قالت بمتقام نناتب تحت خايق قانونهم ازي سلتي ويدما generalization بخمي يسرح أبزي اتمانيبليتر نتزقات أما وسانة ويدما فتسامة كابت خونتات وي كونتكست توتيو كم ناي بارز أقام جيرو يقربو إذا دما نعخان ننبسخان نختكالاخلن كندو حما سوي كون نختبلن تسقط إذ فترة الخا نابنت تلقا مقالات بمتكام نسخاكو كل جيزي خمزي تقبر فتسيم خاكو يتسمع عنني خان كل سبكو نعخا يفلتكايو زبلو قالات دقاقيمو يتقم ويدما كاب حانت نطبي ناب سبئنا بمسققاريو نابنت حانت معالت سرح انت زي وديخا نسخاكو هكا يخيب لك اب كند بزعبات زي تسرح سرح الزارب نعاخا هكا يزبل سمي للتفلغا سالساي دما تاريخ متقامي قدم حموشت عامل زقبر خايو جيغا وسيدو لو ممس تقبرو نقر بمتأسسار لكع كمتناي قدم خاي خازل خايب لك سلازي خونه إذا السلت زي حدا جنياي مخنياتو إذا ميلازي بسور مدقعتي إذا فتسم قداماي رئيسة أمان نتخيد داخموي كل جزي جيجات راح كم تقبر جيرو سلسلكا لنفسها كم زي تتأكم ويدما زي تربح حساب جير خاك نخط قطرائخة تجمر كالاي كابتوانا تأقمي الحواكاي بزعبات خير لهم زخيل نشتو جيجا أو خندم الزرلام بزعبا ملو من نتخاك تكرخل جزي خايخة تدفو سالساي سنو لبونا ودخم تفتريخا مخنياتو انتا قبر دليني كل جزي خوم زبلني الخا إدخا نختهبي زقبركا سلازو خوانا نزا حرقن ياسل تقامي غير خايخة تكلاخل إذا ميلازي نحك سلازي تقويو بمرداتان بمهدان كتقات موتخيلي خا مالت نتي استقاننك التلاليومو كل جزي وي فتسيم خامس ولكا لنفسخا بحق كل جزي ديو إلخا حتت كاتسيلخا نابتانت بتملس حجب زعبات استفق ساعات نزارب اللي نمبر بزعبات قلنا بهريه كوي خنا نزارب زلنا بمبال نتعلان كتاصوه ولك كاو دما ابنتها فتسيم خاي تحجزنني خامس بلكا زحجز خلو حدا حقنيا ابنت بمتقاس نتزقربو حسوت كتفرسو لك ميلاو زل ثلاثه سلامي سلايسينج يبال حدا مانبليتر حدا عهبي علامه وي حتو بحنساب او كند زحتكا نابنا اشتو زي قود ازمسلو سقمتታት بمكففال قس بقس زدلي زرخبلو سلتي لكع كمت النس سلامي بحنساب كتوحطو سلا زي تخيل باناشتي سلايس غيرها ختبلعو خلخا كي تفلت اكات ودو مالتي سلامي سلايسينج بخما يسرح ابزي اتقندب الحات ابت مستنتاني اتسب نعخا حنساب 10,000 دولار لك حني انتي لكا انبختبلو تخيليها اتسلامي سلايسينج زتقم سبقن كمزي يزقبر اتانا مجملتا سلايس حنت معلت طرح 10 دولار كتبن تخيل دو يبلكا زي انا اشتو سلازخونت اوه تبلو اتقصال سقمت دما لكع خمتا زحلفت 10 دولار حاجزني يبلكا كاو قصيلو موسخ وي اسكاليشن يزمص قس بقس اتمطن ገንዘብ እናወሰخ ይዝخيد ንስኻ ድማ ቅድም ኢልኻ ክትሕግዞ ስለዝለመድኻ ኖኖ ንምባል ይኸብደካ እዩ ኣብ መወዳእታ ድሕሪ ዓመታት እቲ ሰብ ካባኻ ኣሽሓት ዶላር ወሲዱ ይጸንሐካ ንስኻ ግን ሓንሳብ ዓብይ ገንዘብ ዝሃብኻ ኮይኑ ስለዘይስምዕካ ኣይፍለጠካን እዩ እዚ ስልቲ ንምንታይ ውፅኢታዊ ዝኸውን
መጀመርታ እቲ ሰብ ነታ መጀመርታ ጌጋ ትመስል ዝነበረት ነገር ቀስ ብቐስ ሰናይ ወይ ንቡር ከም ዝኸውን እዩ ዝገብሮ። ቀፂሉ ሓንሳብ እወ ከበልኻ ነቲ ዝመጽእ ነገር እውን እወ ንኽትብሎ ኣእምሮኻ ቕሊል ኮይኑ እዩ ዝረኽቦ። ኣብዚ ፉት ኢን ዘ ዶር ሜላ ይጥቀመሎ ማለት እዩ። ንኣብነት ኣብ ስራሕ ሓለቓኻ ሎሚ 10 ደቂቃ ጥራሕ ተወሳኺ ስራሕ ይብለካ። ቀስ ብቐስ ድማ እቲ 10 ደቂቓ ናብ 1 ሰዓት ትቕየር። ድሕሪኡ ድማ ሰንበት እውን ንኽትመጽእ ይሓተካ። ኣብ ዝምድናታት ክንርኢ ከለና ድማ ሓደ ሰብ ንናትኻ ውልቃዊ ወሰን ወይ ድማ ባውንድሪ ንምፍራስ መጀመርታ ኣብ ንኣሽቱ ነገራት እዩ የእቱ። ንኣብነት ንናትኻ ስልኪ ብዘይፍቓድኻ ኣልዒሉ ይጥቀም። ድሕሪኡ ድማ ኩሉ ምስጢርኻ ክቆጻጸሮ ይጅምር። እሺ ንዚ ሓደገኛ ስልቲ ከመይ ጌርኻ ኢኻ ትከላኸሎ? ቀዳማይ ነቲ መስመር እስተውዕለሉ። እቲ ሰብ ናበይ ይኸይድ ከም ዘሎ ሕሰብ። ካብኡ እዚ ስጉምቲ እዚ ናብ ዓብዪ ነገር ይወስደኒ ድዩ ዘሎ ኢልኻ ንባዕልኻ ሕተት። ካልኣይ ኣብ መጀመርታ ደው በል። ሓንቲ ንእሽቶ ስጉምቲ ንናትኻ መትከል እትጥሕስ እንተኾይና ካብ መጀመርታ ኖኖ ምባል እቲ ዝበለጸ መንገዲ እዩ። ሳልሳይ ነቲ ድምር ተመልከት። እቲ ሰብ ሎሚ ዝሓተተካ ጥራሕ ዘይኾነስ ነቲ ዝሓለፈ ሰሙናት ወይ ኣዋርሓት ዝገበሮ ድምር ነገር ተመሊስኻ ተመልከቶ። ሜላ ቁፅሪ 31 ሰሌክቲቭ ፖዚቲቭ ሪንፎርስመንት ይበሃል። እዚ ሜላ እዚ ልክዕ ከምቲ ንሓደ እንስሳ ትእዛዝ ንምምሃር እትጥቀመሉ ስልቲ እዩ። እቲ ማኒፕሌተር ንዓኻ ፍቕሪ ወይ ናእዳ ወይ ጽቡቕ ግብረ መልሲ ዝህበካ ንሱ ዝደለየ ነገር ምስ ትገብር ጥራሕ እዩ። ንሱ ዝደለየ ነገር ምስ ገበርካ ብጣዕሚ ፍሉይ ሰብ ኢኻ ይብለካ። ንሱ ዘይፈትዎ ነገር እንተጌርካ ግን ብኡ ንብኡ ይዝሕል ወይ ድማ ይኹርይ ወይ ከዓ ሱቕ ይብለካ። ዕላምኡ ድማ ንስኻ ብዘይፍላጥኻ እቲ ጽቡቕ ግብረ መልሲ ንምርካብ ኢልኻ ክትጽዕር እዩ ዝገብረካ። ኣእምሮኻ ነቲ ፍቕሪ ከም ዓስቢ ወይ ሪዋርድ ገይሩ ስለ ዝወስዶ ንዕኡ ንምሕጓስ ጥራሕ ክትነብር ኢኻ ትጅምር። ነዚ መከላኸሊ መንገዲ ድማ ሓደ ሰብ ፍቕሩን ኣኽብሮቱን ብኮንዲሽን ዝህበካ እንተኾይኑ ኣብዚ ክተስተውዕል ኣለካ። ሓቀኛ ዝምድና ኣብ ዝኾነ ኩነታት ብዘየገድስ ቁኑዕ ክኸውን እዩ ዝግባእ። ሜላ ቁፅሪ 32 ዩዚንግ ደ ኢንሴክሪቲ ይበሃል ወይ ድማ ድኽመትካ ምጥቃም ክንብሎ ንኽእል ኢና። እዚ ሜላ እዚ እቲ ማኒፕሌተር ንስኻ ዘለካ ስነ ልቦናዊ ድኽመት ወይ ኢንሴክሪቲ ንኣብነት ብዛዕባ ትምህርትኻ ወይ ትርኢትካ ወይ ቁጠባዊ ዓቕምኻ ክኸውን ይኽእል ዘለካ ሓንክና ከም መሳርሒ ክጥቀመሉ ከሎ እዩ። እሺ ማኒፕሌተርስ ነዚ ነገር ከመይ ገይሮም እዮም ዝትግብርዎ? ቀዳማይ መጽናዕቲ ይገብሩ። መጀመርታ ንስኻ ብምንታይ ከም እትሓፍር ወይ ዓርሰ ምትሓት ከም ዝስምዐካ የጽንዑኻ። ቀፂሎም ብታሕቲ ታሕቲ ብምውጋእ ሓሳብኻ ንከይትገልጽ ወይ ንኽትእዘዞም ምስ ዝደልዩ ነታ ድኽመትኻ ይጠቕስዋ። ንኣብነት ብዛዕባ ትርኢትኻ ትጭነቕ እንተኾንኻ ኣነ እኮ ንዓኻ ከም ዘለኻዮ ተቐቢለካ እየ፣ ካሊእ ሰብ ግን ዝቕበለካ ይመስለንን ይብሉኻ። ሳልሳይ ናይዚ ውፅኢት ድማ ንስኻ ብዘይካ ዝሰብ እዚ ካሊእ ኣማራፂ የብለይን ኢልኻ ንክትኣምን ኢኻ ትግደድ። እታ ድኽመትካ ከም ሰንሰለት ኮይና ኣብ ትሕቲኦም እያ ተኣስረካ። ሜላ ቁፅሪ 33 በርደን ኦፍ ፕሩፍ ይበሃል። እዚ ሜላ እዚ ሓደ ሰብ ጌጋ እናፈጸመ ሓቅነቱ ንኸረጋግጽ ኣብ ክንዲ ዝጽዕር ንዓኻ ጌጋ ከም ዘይኮነ ኣረጋግጸለይ ምብባል እቲ ተሓታትነት ናባኻ ዘሕልፈሉ ስልቲ እዩ። መብዛሕትኦም ማኒፕሌተርስ ነዚ ስልቲ ብኸምዚኦም ዝጥቀምዎ። ንኣብነት ሓደ ሰብ ሓሶት ይዛረብ እሞ ንስኻ ድማ ትሕሱ ኢኻ ዘለኻ እንተኢልኻዮ ንሱ ሓሰት ምዃኑ መልትዖም ጸለይ ይብለካ። ብመሰረቱ ግን እቲ ዘረባ ዘምጽኦ ሰብ እኮ እዩ ሓቂ ምዃኑ ከረጋግጽ ዘለዎ። ከምኡ ዝብለካ ዋና ዓላምኡ ድማ ንስኻ መልትዖ ክትደሊ ወይ ንነብስኻ ከተረጋግጽ ጊዜኻን ጉልበትኻን ክትውድእ ከለኻ ንሱ ካብቲ ዘቕረብኻሉ ዝግብኦ ሕቶታት ይሃድም ስለ ዘሎ እዩ። ስለ ዝኾነ ኣብ ዝኾነ ከምዚ ዓይነት ኣጋጣሚታት ነዚ ነገር እዚ ዝተዘረብኻዮ ንስኻ ኢኻ። ስለዚ ሓቂ ምዃኑ ምርግጋጽ ናትካ ሓላፍነት እዩ ብምባል ነቲ ተሓታትነት ናብ ዋንኡ ክትምልሶ ኣለካ። ሜላ ቁፅሪ 34 ሌብሊንግ ይበሃል። እዚ ሜላ እዚ ሓደ ማኒፕሌተር ንናትካ ሓቀኛ ስነ ሞጎት ወይ ድማ ሎጂክ ብሕቶ ንምውቃዕ ኣብ ክንዲ ነቲ ትብሎ ዘለኻ ዝምልስ ንዓኻ ኣሉታዊ ስም ብምልጣፍ ባህርኻ ዝሃስየሉ ስልቲ እዩ። ንኣብነት ሓደ ቕኑዕ ሕቶ እንተሓቲትካዮ ንስኻ እኮ ኩሉ ግዜ ተጠራጣሪ ኢኻ ይብለካ። ብጣዕሚ ድልዎ ዘለካ ሰብ ኢኻ ይብለካ። ወይ ድማ ብጣዕሚ ስምዒታዊ ኢኻ ይብለካ። ከምዚ ዝብለካ ዘሎ ዕላማ ድማ ነቲ ዝለጠፈልካ ስም ንምሕኻኽ ወይ ኣይኮንኩን ንምባል ክትጽዕር ከለኻ
እትዋና ርእሰ ጉዳይ ይርስዕ እሞ ብተወሳኺ ድማ ኣብ ቅድሚ ካልኦት ሰባት ዘለካ ተቐባልነት ንኽንክን ስለ ዝሕግዞ እዩ። ሓደ ሰብ ኣብ ክንዲ ብዛዕባ እቲ ዝተለዓለ ነጥብ ዝዛረብ ብዛዕባ መንነትካ ኣሉታዊ ቃላት ዝድልድል እንተኾይኑ እዚ ሌበሊንግ ይበሃል። እሺ ንዞም ከምዚ ዝጥቀሙ ማኒፕሌተራት ዝኾኑ ሰባት ከመይ ጌርካ ኢኻ ክትገጥሞም ዘለካ? እቲ ቀዳማይ በርደን ኦፍ ፕሩፍ እዩ። ማለት መርትዖ ናይ ምቕራብ ሓላፍነት ናተይ ኣይኮነን ብምባል ልማድኻ ግበሮ። ካልኣይ ሌብሊንግ እዩ። ስም ክትልጥፈለይ ትኽእል ኢኻ፣ ግን እቲ ሕቶይ ገና መልሲ ይረኸበን ዘሎ ብምባል ናብቲ ዋና ጉዳይ ክትምለስ ኣለካ። ሜላ ቁፅሪ 35 ደ ፎልስ ኮምፕሮማይዝ ይበሃል። እዚ ሜላ እዚ ሓደ ሰብ ካብ መጀመርያ ክረኽቦ ዝደለየ ነገር ንምርካብ መጀመርታ ኣዝዩ ዝተጋነነን ዘይከኣልን ሕቶ የቕርብ። ድሕሪኡ ንስኻ ምስ ኣበኻዮ ንዕርቂ ብምምሳል ናብቲ ንሱ ካብ መጀመርታ ዝደለዮ ነጥቢ ይወርድ። ንኣብነት ሓደ ሰብ $100 ክትህቦ ይደሊ ኣሎ። መጀመርታ ግን $500 ልቅሕኒ ይብለካ። ንስኻ ኖኖ ምስ በልኻዮ ንሱ ኦኬ በቃ እሺ ተዓሪቕና ኣለና $100 ጥራሕ ሃበኒ ይብለካ። ኣብዚ ዋና ዓላሙ ንስኻ ተዓሪቕና ወይ ንሱ ተዓሚፁ ዝብል ስምዒት ስለ ዝሓድረካ ነቲ ዝሓተተካ ነገር ንክትህቦ ትግደድ። ነዚ ስልቲ እዚ መከላኸልዩ ድማ እቲ ዝተዓረቕናሉ ዋጋ ባዕሉ ፍትሓዊ ምዃኑን ዘይምዃኑን ብትነፅሎ ክትምዝኖ ኣለካ። ሜላ ቁፅሪ 36 ዳይቨርሽን ይበሃል። ዳይቨርሽን ወይ ምጥምዛዝ ወይ ከዓ ኣንፈት ምቕያር ክንብሎ ንኽእል ኢና። እዚ ሜላ እዚ ሓደ ሰብ ብዛዕባ ጌጉኡ ክትሓቶ ከለኻ ንዕኡ ንምሽፋን ርእሰ ጉዳይ ቀይሩ ናብ ካልእ ዘየድሊ ነገር ክወስደካ ከሎ እዩ። ንኣብነት ስለምንታይ ኢኻ ነዚ ቃል ዝጠለምካዮ ኢልኻ እንተሓቲትካዮ ንሱ መልሲ ኣብ ክንዲ ምሃብ ንስኻስ ቅድሚ 2 ወርሒ ዝገበርካዮ ረሲዕኻ ኢኻ ብምባል ርእሰ ጉዳይ ይቕይር። ኣብዚ ዋና ዓላሙ ነቲ ዘረባ ካብኡ ናባኻ ንምቕያር እዩ። ንስኻ ንነብስኻ ክትከላኸል ግዜኻ ክተጥፍእ ከለኻ ንሱ ካብቲ ሕቶ የምልጥ እዩ ዘሎ። ነዚ ስልቲ ዝመከላኸል ድማ ብዛዕባ ናተይ ጌጋ ጸኒሕና ክንዘራረብ ንኽእል ኢና። ሕጂ ግን ነታ ዝሓተትካ ሕቶ መልሰለይ ብምባል ናብቲ ዋና ነጥቢ ተመለስ። ሜላ ቁፅሪ 37 ወርድ ሳላድ ይበሃል። እዚ ካብ ኩሎም ስልትታት ዝያዳ ዘደናግርን ዘሰልቹን ሜላ እዩ። ሓደ ሰብ መልሲ ንኸይህብ ኣዝዩ ዝተሓላለኸ ዘይተኣሳሰርን መወዳእታ ዘይብሉን ቃላት ብምድርዳር ኣእምሮኻ ንኸይሰርሕ ዝገብረሉ ስልቲ እዩ። ንኣብነት ሓንቲ ንፅርቲ ሕቶ ተሓቶ እሞ ንሱ ግን ብዛዕባ ፍልስፍና፣ ታሪክ፣ ስነ ልቦና ዘይተኣሳሰሩ ነገራትን ብሓንሳብ እናሓወሰ ንሰዓታት ይዛረብ። ናይዚ ዕላምኡ ድማ ተደናጊርካ ክትሓድጎ ወይ ድማ እዚ ሰብዚ ካባይን ላዕሊ ይፈልጥ እዩ ኢልካ ኣፍኻ ንክትዓፅኡ ንምግባር እዩ። ንዚ ሓደገኛ ስልቲ እዚ መከላኸል ድማ እዚ ኩሉ ዝበልካዮ ይተረደንን ብሓንቲ ቃል ወይ ብእወ ወይ ኖኖ ክትምልሰለይ ትኽእል ዶ ኢልካ ንዚ ጉዳይ የፅብቦ። ሜላ ቁፅሪ 38 ኢንፎርሜሽን ኮንትሮል ይበሃል። እዚ ሜላ እዚ ሓደ ማኒፕሌተር ንዓኻ ንምቁፅፃር ሓቂ ዝኾነ ሓበሬታ ንኸይበፅሐካ ዝዓግተሉ ወይ ወገን ሒዙ ዝነግረካ ስልቲ እዩ። ንዓኻ ዝጠቅም ሓበሬታ ይሓበካ እሞ ወይ ድማ ንዕኡ ጥራሕ ብዝጥዕም መንገዲ ገይሩ የቕርበልካ። ዕላምኡ ድማ ንስኻ ሙሉእ ሓበሬታ ስለ ዘይብልካ ቁኑዕ ውሳነ ንኸይትሕልፍን ኩሉ ግዜ ኣብቲ ንሱ ዝህበካ ሓበሬታ ጥራሕ ንኽትምርኮስ ንምግባር እዩ። ንዚ ትከላኸለሉ መንገዲ ድማ ዝኾነ ነገር ቅድሚ ምውሳንካ ካብ ዝተፈላለዩ ምንጭታት ሓበሬታ ንምርካብ ክትፅዕር ኣለካ። ሜላ ቁፅሪ 39 ጊልት ባይ ኣሶሲሽን ይበሃል። እዚ ሜላ እዚ ንዓኻ ብቐጥታ ኣብ ክንዲ ዝወቕሰካ ምስቶም ንሱ ሕማቓት ኢሉ ዝፈረጆም ሰባት ብምትእስሳር ስምኻ ዝሃሰየሉ ስልቲ እዩ። ንኣብነት እኸለኮም ሓዛኻ እዩ። ንሱ ከምዚ ስለ ዝገበረ ንስኻ እውን ከምኡ ኢኻ ይብለካ። ዕላምኡ ድማ ንስኻ ካብቶም መሓዙትካ ንኽትፍለጥ ጸቕጥን ምፍጣርን ብዘይገበርካዩ ነገር ሕፍረት ከም ዝስምዐካ ንምግባር እዩ። ንዚ ስልቲ እዚ መከላኸል እዩ ድማ ነፍሲ ወከፍ ሰብ ብናቱ ተግባር እዩ ዝምዘን ብምባል ነቲ ዘይተኣሳሰር ምትእስሳር ብንጹር ክትነጽጎ ኣለካ። ሜላ ቁፅሪ 40 ራሽናላይዜሽን ይበሃል። እዚ ሜላ እዚ ሓደ ማኒፕሌተር ንዝገበረ ሕማቕ ተግባር ቅኑዕ ንምምሳል ስነ መጎታዊ ዝመስል ግን ከዓ ናይ ካልኦት ምኽንያት ዝፈጥረሉ ስልቲ እዩ። ንኣብነት ከምኡ ዝገበርኩ እኮ ንጥቕምካ ኢለ እየ ወይ ዓለም ጨካን ስለ ዝኾነት እየ ከምኡ ገይረ እናበለ ንኽፍኣቱ ይሸፋፍን። ናይዚ ዕላምኡ ድማ ንስኻ ነቲ ዝገበሮ በደል ከመገዳሲ ስጉምቲ ጌርካ ንኽትቕበሎን ንዕኡ ንኸይትወቕሶን እዩ።
إذا حدقنيا سلتزين مكلخال دما أبت تكبر وي أكشن راح تكور مبر أبت بدحري إزوها بشكور استلخي مخنيات أي تتالل زخبركم تخاتاتلتي زو مستمهر لهم 4 عاملاتات نسبات كنقول لهم زي خونس نرأسنا نمكل خالي نقحت اتزعابي عرديو حدا سب نعاخا نمكوت صار زدك أمل زولو ميلا مستردق خايو اتميلا حايلو يسأني كابزوم زرقنا يوم 4 عاملاتات أب هيوتكم زقات أمكم اللودو ندحرها اليوم أب كومنت سيكشن بمصحف حسابكم وكفلنا لو ما عندي فيديو زي مثل نيرو إذا فيديو نعاخا وين محازوخات تقام خوين انترخيب خايو نخال أسوات ونخبطهم شير قبر اللو زيادة خمزيهم زبالو صماق ناي تقامت مصحفتات بقوانقوا تግርኛ ንክበጽሕ ካንተ ደሊኻ ድማ ንቻናልና ሳብስክራይብ ምግባር ይትረስዕ ካሊ ብልስት ጽማቕ መጽሓፍ ንምርኣይ ድማ ንዛብ ስክሪን ትሪኣ ዘለኻ ንኸ እያሞ ኣብኣ ክንራኸብ ኢና እዚ ናናት ቲቪ